ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 10 ነሓሰ 2017 እዩ። ዜናታት ምስግጋር ተጻወትትን ሓፈሻዊ ዜና ስፖርትን ሒዘ ቀሪበ ኣለኹ። ሰናይ ምክትታል። ባርሴሎና ንፊሊፕ ኮቲኖ ንምግዛእ 100 ሚልዮን ዩሮ ወይ ከዓ 90 ሚልዮን ፓውንድ ቢድ ገይራ ብሊቨርፑል ከም ዝተነጽጋ ቢቢሲ ጸብጺባ። እቲ ባርሴሎና ዘቕረበቶ ገንዘብ 85 ሚልዮን ዩሮ ወይ ከዓ 76.8 ሚልዮን ፓውንድ ካሽ ዝኽፈል፣ 15 ሚልዮን ዩሮ ወይ ከዓ 13.5 ሚልዮን ፓውንድ ከዓ ከከም ኩነታቱ ዝውሰኽ እዩ። ሊቨርፑል ከዓ ነቲ 2013 ብ8.5 ሚልዮን ፓውንድ ካብ ኢንተር ሚላን ዝገዝኣቶ ኮኸብ ተጻዋታያ ደጊማ ከም ዘይትሸጦ ኣፍሊጣ። ዓሚ 14 ጎላት ዘመዝገበ ኮቲኖ ዝሓለፈ ጥሪ ን5 ዓመት ዘጽንሖ ኮንትራት ከም ዘመሓየሸ ዝፍለጥ ኮይኑ፣ ኣብ ኮንትራቱ ናይ መውፅኢ ቆፊ ወይ ከዓ ሪሊዝ ክሎዝ ከም ዘይብሉ ይፍለጥ። ፒኤስጂ ንኬይለን ምባፔ ብ180 ሚልዮን ዩሮ ከተፈርም ከም ዝተቓረበት ዘ ዴይሊ ሪከርድ ጸብጺባ። ፒኤስጂ ብኸመይ ንፋይናንሻል ፌር ፕሌይ ወይ ከዓ ፋይናንሳዊ ምዕሩይ ጸወታ ተሓልፈላ እኳ ብሩህ እንተዘይኮነ፣ ኣብ ሊግ ዋንን ኣብ ቻምፒየንስ ሊግን ዓሚ ዝወረዳ ስዕረታት ከተምልስ፣ ኣብ ዓለማዊ መድረኽ ከዓ ዓብላልነታ ከተፍልጥ ተዓጢቓ ከም ዘላ ይፍለጥ። ኣቐዲማ እውን ቴሌፉት ምባፔ ናይ ሪያል ማድሪድን ማንቸስተር ሲቲን ጠለባት ነጺጉ ናብ ፒኤስጂ ወሲኑ ዝብል ጸብጻብ ኣቕሪባ ምንበራ ዝፍለጥ ኮይኑ፣ እቲ ምኽንያት ከዓ እቲ ተጻዋታይ ብናይ ፒኤስጂ ፕሮጀክት ተመሲጡ ከም ዘሎን ምስቲ ከም ኣይዶል ዝሪኦ ኔይማር ክጻወት ዕድል ብምርካቡን እዩ ትብል። ማንቸስተር ዩናይትድ ንዘላታን ኢብራሂሞቪች ዳግም ከፈርሙ ዝርርብ ከም ዝጀመሩ ዘ ዴይሊ ሜይል ሓቢራ። ካብ ናይ ብርኪ መጉዳእቲ ንምሕዋይ ኣብ መሰልጠኒ ማእከል ማንቸስተር ዩናይትድ ኤኦን ክጥቀም ተፈቒድሉ ዘሎ ወዲ 35 ዓመት ኢብራሂሞቪች፣ ዋላ እኳ ገለ ኣዋርሕ ተሪፎ እንተሎ ብግቡእ ንኽሓዊ ጽቡቕ ኣንፈታት የርኢ ከም ዘሎ ግና ይሕበር። ማንቸስተር ዩናይትድ ንኸፈርሞ ከም ምርጫ ሒዞሞ ከም ዝነበሩ ዝፍለጥ ኮይኑ፣ ኤሲ ሚላንን ናይ ኣሜሪካ ክለባትን ይግደሳሉ ከም ዝነበራ ከዓ ይፍለጥ። ቦሩስያ ዶርትመንድ ዋጋ መግዝኢ ኦስማን ደምበለ 150 ሚልዮን ዩሮ ወይ ከዓ 135 ሚልዮን ፓውንድ ምዃኑ ንባርሴሎና ኣፍሊጣታ ክትብል ዘ ጋርዲያን ጸብጺባ። ብዘይካ ኮቲኖ ተካኢ ኔይማር ኣብ ምግዛእ ተጸሚዳ ትርከብ ባርሴሎና፣ ብሰሉስ ንምግዛእ ደምበለ ዘሳልጡ ልኡኻት ናብ ጀርመን ከም ዝሰደደት ይፍለጥ። ቦሩስያ ዶርትመንድ ነቲ ብ15 ሚልዮን ዩሮ ዓሚ ዝገዝእዎ ወዲ 20 ዓመት ፈረንሳዊ ኣጥቃዓይ ክሸጥዎ ድልዋት ከም ዘይኮኑ እዮም ክሕብሩ ጸኒሖም። ስክፍታ ናይ ዶርትመንድ ከዓ ትብል ዘ ጋርዲያን፣ መተካእታ ደምበለ ንእሽተይ ተጻዋታይ ኣብ ግዜኡ ክረኽቡ ስለ ዘይክእሉ እዩ። 150 ሚልዮን ዩሮ ከዓ ንባርሴሎና ክህድሞም ኢሎም ዝሰመይዎ ዋጋ ምዃኑ ይፍለጥ። እቲ ተጻዋታይ ንባዕሉ ክሰጋገር ከም ዝደሊ ክፍለጥ ከሎ፣ ኣብዚ ግዜ እዚ ከዓ ናይ 4 ዓመት ኮንትራት ምስ ክለቡ ከም ዘለዎ ይፍለጥ። ናይ ቀደም ክለቡ ሬንስ ከዓ ደምበለ ክሽየጥ ከሎ ዝኣተወቶ ውዕል እንድሕር ተሸይጡ ክሳብ 30 ሚልዮን ዩሮ ክትረክብ ከም ትኽእል ይፍለጥ። ፕሬዚደንት ሪያል ማድሪድ ፍሎሬንቲኖ ፔረዝ ከመይ ገይሩ ኣብ 2000 ዓመተ ምህረት ንናይ ግዜኡ ካፒቴን ባርሴሎና ዝነበረ ሉዊስ ፊጎ ናብ ሪያል ማድሪድ ክፍርም ከም ዘእመኖ ገሊጹ። እቲ ምስጋርቲ ክሳብ ሕጂ ኣዛረብ ተባሂሎም ካብ ዝፍለጡ ምስጋር ጻወቲ ሓደ ኮይኑ፣ ንህልኽ ባርሴሎናን ሪያል ማድሪድን ንሰማይ ክዓርግ ካብ ዝገበሩ ተርእዮታት ከም ዝነበረ ይዝከር። ፊጎ ኣብቲ ግዜ እቲ ብዙሕ ገንዘብ ብዝኾነ ዋጋ ማለት 37.4 ሚልዮን ፓውንድ ተኸፊልዎ ክሰጋገር ከሎ፣ ደገፍቲ ባርሴሎና ፊጎ ከዲዕዎም ናብታ ዝዓበየት መቐናቕንቶም ብምኻዱ ብሕርቃን ክልለዉ ከለዉ፣ ፍሎረንቲኖ ፔረዝ ከዓ ክሳብ ሕጂ መዳርግቲ ዘይተረኽቦ ምስጋር ክፍጽም ተራእየ። ኣብዚ ግዜ እዚ ከዓ ከመይ ከም ዝነበረ ተዛሪቡ ኣሎ። ንሱ ኣብ ዝበሎ፣ ዳርጋ ንልቦም ባሕጒጥካ ከም ምውፃእ እዩ ነይሩ ንባርሴሎና። ኣብ 2000 ዓመተ ምህረት 60 ሚልዮን ዩሮ ንተጻዋታይ ዘውፅኦ ኣይነበረን። ንኡ ኣሚኖዮ፣ ግን ሓለቓ ጋንታ ባርሴሎና ስለ ዝነበረ ከቢድ እዩ ነይሩ። ናይ ጋንታና ፕሮጀክት ኣብ ዙርያኡ ክንሃንጾ ምዃንና ሓቢረዮ። ብድሕሪኡ ከዓ ዜዳን፣ ሮናልዶ፣ ቤክሃም ኣምጺና ጋላክቲኮስ ክንሃንጽ ክኢልና ኢሉ። ተጻዋታይ ሪያል ማድሪድ ኢስኮ ኣብ ግጥም ሱፐር ካፕ ሪያል ማድሪድ ኣንጻር ማንቸስተር ዩናይትድ ማን ኦፍ ዘ ማች ዘበለ ጸወታ ከም ዘርአየ ዝዝከር እዩ። ጸወታ ተጀሚሩ ክሳብ ተቐይሩ ዝወጽእ ከኣ ብኣንጸባራቒ ብቕዓት ኣብ ሕምብርቲ ምክልኻል ማንቸስተር ዩናይትድ ክሕምብስ ንዝረኣየ ሰብ ኣብ 2013 ከፈርምዎ ተቓሪቦም ነይሮም እንተኢልካዮ ምናልባት ኣይኣምነካን ይኸውን። እቲ ነቲ ምግራም ዝገደደ ዝገብሮ ግና እንታይ ኮይኖም ዘየፈርምዎ ኢሉ ዝሓትት እዩ። ምኽንያቱ እቲ መልሲ ርእሱ ገጂፉ ኢሎም ስለ ዝገደፍዎ እዩ። ማንቸስተር ዩናይትድ ብብቕዓቱ እኳ ተተባቢዓ እንተነበረት ጥንቁቕ መጽናዕቲ ድሕሪ ምግባር ግና መጠን ዓቐን ርእሱ ምስ ነብሱ ስለ ዘይመጣጠን ገዲፍና ኣለና ብምባል ስሒቦም ክትብል ESPN ትጽብጽብ። ደገፍቲ ማንቸስተር ዩናይትድ ከኣ ከምዚ ዓይነት ጥንቃቐስ ጥንቃቐና ይግበሮ ብምባል ጣዕስኦም ይገልጹ ኣለዉ። ኣርሰናል ንሉካስ ፔረዝ ብይኣክል ዝበሎ መጠን ገንዘብ ክሸጥዎ ይሓስቡ ከም ዘለዉ ዝፍለጥ ኮይኑ ሓንቲ ካብ ዝግደሳሉ ዘለዋ ክለባት ከኣ ኒውካስትል እያ። ብናይ ቅድም ኣሰልጣኒ ሊቨርፑል ራፋኤል ቤኒተዝ ዝስልጥኑ ኒውካስትል ሎሚ ዓመት ናብ ፕሪምየር ሊግ ዝተሰጋገሩ ኮይኖም ዘድልይዎም ተጻወትቲ ኣብ ምግዛእ ዛሕልታት የርእዩ ከም ዘለዉ ይፍለጥ። በዚ ሕጉስ ዘይኮነ ቤኒተዝ ከኣ ካብታ ጋንታ ከይወጽእ እዩ ዝፍራሕ። ብምኽንያት ጽምብል ምጅማር ፕሪምየር ሊግ ኣሰልጠንቲ ኣብ ዝተራኸብሉ ራፋኤል ቤኒተዝ እውን ምስ ኣርሰን ቬንገር ተራኺቡ ብዛዕባ ፔረዝ ክዛረብ ዕድል ረኺቡ ነይሩ። ካብ ኣርሰን ቬንገር እንታይ መልሲ ረኺብካ? ተስፋ ኣለካ ድዩ ተባሂሉ ብጋዜጠኛታት ዝተሓተተ ቤኒተዝ ነቲ ምስ ቬንገር ዝተዛረብዎ ከም ዘለዎ ብምድጋም ኣነ ስምዓኒ ክንዛረብ ደልየ ነይረ ኢለዮ። ንሱ ኸኣ ስምዓኒ ገንዘብ ሒዝካ ምጻእ ክንዛረብ ኢሉኒ ጥራይ ገዲፍኒ ኸይዱ ብምባል ንጋዜጠኛታት ኣስሒቕዎም። ናይ ቅድም ተኸላኸላይ ባርሴሎና ነበር ሜክሲካዊ ራፋኤል ማርከስ ብምስግጋር ዕፀ ፋርስ ወይ ከዓ ድራግ ዲሊን ተኸሲሱ ከም ዘሎ ተፈሊጡ። ናይ ኣሜሪካ ክፍሊ ትሬዠሪ ዲፓርትመንት ብረቡዕ ኣብ ዘውፅኦ ኣስማት ብምስግጋር ዕፀ ፋርስ ዝኽሰሱ ምስ ዕሉል ኣሰጋጋሪ ዕፀ ፋርስ ራውል ፍሎረስ ሄርናንደስ ዝተሓባበሩ ነርኩም ኢኹም ኢሉ ከሲስዎም ከም ዘሎ ይፍለጥ። እቲ ዝርዝር 21 ሜክሲካውያንን 42 ሃገራውያን ካምፓኒታትን ትሽዓተ ካብአን ከኣ ምስ ናይ ማርከስ ናይ ግብረሰናይ ትካል ምትሓዝ ዘለዎን ስፖርታውያን ትካላትን ክለባትን ምዃነን ይፍለጥ። ኩሉ ኣብ ኣሜሪካ ዝርከብ ንብረቶም ክድስክል ከሎ ቪዛኦም ተሰሪዙ ዝኾነት ናይ ኣሜሪካ ካምፓኒ ከኣ ምስ ናቶም ካምፓኒታት ከይሰርሓ ከልኪሉ ይርከብ። ንሎሚ ዝተዳለወ ዜናታት ምስግጋር ተጻወትትን ሓፈሻዊ ዜና ስፖርትን ነዚ ይመስል ነይሩ። ኣብ ቀጻሊ ክሳብ ንራኸብ ሰላም ንኹልና።